እዙይ ድምጽ ራዲዮ ኤረናይ ዕለታዊ ዜና ዓለማዊ ውድብ ጥዕና WHO ኣብ ዓውዲ ሕክምና ዘገልግል መሳርሒታት ቴክኖሎጂ ንሚኒስትሪ ጥዕና ኤርትራ ብሓገዝ አበርኪቱ። WHO ብዘውፅኦ መግለጺ እቲ ኮምፒዩተራትን ካልእ መሳርሒታት ቴክኖሎጂን ዘጠቓለለ ሓገዝ ንኤርትራ ዘበርክት ዘሎ ኣብ ዓውዲ ሕክምና ብፍላይ ኣብ ዞባታት ንዝርከባ ትካላት ጥዕና ንመዓልታዊ ስራሕትን ዘቃልል ክኸውን እዩ ዝብል እምንቶ ከም ዘለዎ ፍሊጡ። መንግስቲ ኤርትራ ኣብ መደብ ኮቫክስ ንምጥርናፍ እምቢታ ዘርእየሉ ዘሎ እዋን እዩ ካብ ዓለማዊ ውድብ ጥዕና ነዚ ሓገዝ ዝቕበል ዘሎ። እቲ ልዕሊ 60 ኮምፒዩተራት ዘጠቓለለ ሓገዝ ብሓፈሻ ናይ 1.4 ሚልዮን ናቕፋ ዋጋ ከም ዘለዎ እቲ ትካል ኣፍሊጡ። ኣብዚ እዋን ለበዳ ኮቪድ-19 ተስፋሕፊሑሉ ዘሎ ኩነታት ትካላት ጥዕና ብዝተኻእለ መጠን ቴክኖሎጂካዊ መሳርሒታት ክረኽባ ኣገዳሲ ከም ዝኾነ እዩ እቲ ትካል ዝገልጽ። ፈደራላዊ መንግስቲ ኢትዮጵያ ንሓይልታት ትግራይን ግርጭታቶም ብሰላማዊ መገዲ ብዘተ ክፈትሑ ቁርባት ከም ዘይኮኑ ኣብቲ ሃገር ዑደት ዘካየደት ኣሜሪካዊት በዓልቲ ስልጣን ገሊጻ። ሓላፊት USAID ሳማንታ ፓወር ኣብ ዝተፈላለየ ዞባታት ኢትዮጵያን ሱዳንን ድሕሪ ዘካየደቶ ዑደት ናብ ሃገራ ምስ ተመልሰት ኣብ ዝሃበቶ ቃለ መጠይቕ ኣብ ኢትዮጵያ ዘሎ ግጭት ነቲ ዞባ ናብ ወተሃደራዊ ናይ ኩናት ዞን ቀይርዎ ርእሲ ምህላው ፈደራላዊ መንግስቲ ንኩሎም ወገናት ዝሓቆፈ መኣዲ ዘተ ክሳተፍ ድሌት ከም ዘይብሉ ገሊጻ። ብኻልእ ወገን ከዓ ሓይልታት ትግራይ ኣብ ልዕሊ ፈደራላዊ መንግስቲ ዓብላሊ ሓይሊ ንምርኣይ ናብ ካልእ ክልላት ምስፍሕፋሕ ይቕጽሉ ምህላዎም ንዘተ ሰላም ዘለዎም ቅርብነት ትሑት ምዃኑ ዝገልጽ እዩ ክትብል መብርሂ ሂባ። ናይ ሓይልታት ትግራይ ፀግዒ ሒዛ ብምባል ካብ ደገፍቲ ፈደራላዊ መንግስቲ ኢትዮጵያ ንቐፌታታት ክወርዳ ዝጸንሐት በዓልቲ ስልጣን ሕጋዊ መንግስቲ ዘለዎ ሃገር ንሓደ ወገን ጥራይ ደጊፋ ብምባል ዘይዕግብነቶም ክገልጹ ጸኒሖም እዮም። እንተኾነ ሳማንታ ፓወር ንኩነታት ኢትዮጵያ በኣካል ድሕሪ ምዕዛብን ካብቲ ኩናት ሃዲሞም ኣብ ሱዳን ተዓቂቦም ዘለዉ ኢትዮጵያውያን ድሕሪ ምዝርራብን ክልቲኦም ወገናት ንሰላም ቅሩባት ከም ዘይኮንያ ትገልጽ ዘላ። መርገፂ ኣሜሪካ ኣብ ኩናት ትግራይ ኣብ ዝተሓተተትሉ ሳማንታ ፓወር መምሕዳር ባይደን ብፍሉይ ወኪሉ ጀፍሪ ፈልትማን ኣቢሉ ብቐረባ ይከታተሎ ከም ዘሎን ናይ ሽምግልና ተራ ክጻወት ቅሩብ ምህላውን ገሊጻ። ቤት ፍርዲ ሱዳን ን6 ኣባላት ናይቲ ብሓምዳን ዳግሎ ዝምራሕ ሓይሊ ምልሻ ናይ ሞት ፍርዲ ከም ዝሃበ ፍሊጡ። እቲ ኣብ ሰሜን ኮርዶፋን ዝርከብ አልዑበይድ ዝተባህለ ቤት ፍርዲ ነቶም 6 ኣባላት ምልሻ ኣብ እዋን ህዝባዊ ናዕቢ ሱዳን ሰልፈኛታት ተማሃሮ ቀቲልኩም ብዝብል ክሲ ኣብ ትሕቲ ቀይዲ ይጽኒሕዎም። ኣብ ወርሒ ሓምለ ናይ 2019 ናብ መላእ ሱዳን ኣብ ዝካየድ ዝነበረ ህዝባዊ ናዕቢ እቲ ብሓምዳን ዳግሎ ዝምራሕ ምልሻ ኣብ ልዕሊ ሰላማዊ ህዝቢ ከቢድ ምግሃዝ ሰብኣዊ መሰላት ከም ዝፈጸመ ይዝኽሰስ። እቲ ሓይሊ ምልሻ ትሕቲ ዕድመ ቆልዑ ብምዕጣቕን ህዝቢ ብምጭፍጫፍን እውን ይኽሰስ እዩ። መራሒ ናይዚ ብዝተፈላለዩ ምግሃዝ ሰብኣዊ መሰላት ዝኽሰስ ዘሎ ምልሻ መሐመድ ሓምዳን ዳግሎ ኣብዚ እዋንዚ ምክትል ኣቦ ወንበር መሰጋገሪ ቆንስል ሱዳን ኮይኑ ተመዚዙ ይርከብ። ንሱ ሰራዊቱ ምስ ስሩዕ ሰራዊት ሱዳን ክጽምበር ንዝብል ብዝተፈላለዩ ሰበስልጣናት ሃገር ዝቐረበሉ ጻውዒት ክነጽጎ ይጸኒሑ። ብዘይካዞም ተማሃሮ ሰልፈኛታት ብምቕታል ናይ ሞት ፍርዲ ተዋሂቦም ዘሎ ኣባላት ምልሻ ካልኦት ሓያሎ እውን ሰልፈኛታት ንምብታን ብዝተጠቕሙሉ ኣረሜናዊ ሜላታት ተኸሲሶም ይርከቡ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።